ኤርትራ ካብ 13 ክሳብ 24 መጋቢት ኣብ ከተማ ኒውዮርክ ሕብራት መንግስታት ኣሜሪካ ዝርከብ ማእከላይ ቤት ጽሕፈት ውድብ ሕብራት ሃገራት ኣብ ዝቃናዕ ዘሎ መበል 61 ኣኼባ ኮሚሽን ምዕባለ ደረጃ ደቂ ኣንስትዮ ትሳተፍ ኣላ። ኣብዚ ብፕሬዝደንት ሃማዲየ ወይዘሮ ተኽኣት ተስፋ ሚካኤል ዝተመርሐ ልኡኽ ዝሳተፎ ዘሎ ርክብ ወከልቲ ልዕሊ 130 ሃገራት ይሳተፍ ኣለዋ። ፕሬዝደንት ሃማዲየ ጎን ዝኣኼባ ምስ ወከልቲ ዝተፈላለዩ ሃገራት ኣብ ሽርክነታዊ ምትሕግጋዝ ዘተኮረ ርክባት ተካይድ ከም ዘላ ካብቲ ቦታ ዝበፅሐና ሓበሬታ ኣነፂሮ። ኤርትራ ኣብ 1995 ኣብ ቤጂንግ ቻይና ኣብ ዝተኻየደ ኣብ ጉዳይ ደቂ ኣንስትዮ ዘተኮረ ዋዕላ ብምስታፍ ንጥዕናዊ ትምህርታዊ ቁጠባውን ማሕበራውን ምዕባለታት ደቂ ኣንስትዮን ምውጋድ ጎዳእቲ ልምድታትን ዝዓለመ ውዕል ድሕሪ ምፍራማ ዓመታዊ ኣብ ዝግበር ኣኼባቲ ኮሚሽን ፀብፃባታ ተቐርብ እያ። ተሳታፍነት ደቂ ኣንስትዮ ኣብ ላዕለዋይ ደረጃ ትምህርቲ ንምዕባይ ዝካየድ ፃዕሪ ጽቡቕ ውፅኢት የመዝግብ ኣሎ። ጋዜጠኛ ዳናይት ገብረ ሂወት ዘዳለወቶ ፀብጻብ ይስዕብ። ኣብፅላ ትምህርቲ ብዝገብሮ ዘሎ ወፍርን ዕድሚኡ ንትምህርቲ ዝኣኸለ ቆልዓ ኣብ ማኣዲ ትምህርቲ ክሳተፍ ኣዋዲድዎ ብዘሎ ምዑሩይ ዕድላትን ተሳታፍነት ደቂ ኣንስትዮ ኣብ ማኣዲ ትምህርቲ ብሓፈሻ ዘተባብዕ ገስጋስ የርኢ ከም ዘሎ ተሓቢሩ። ተሳታፍነት ደቂ ኣንስትዮ ኣብ መባእታን ማእከላይን ደረጃ ኣዝዩ ዝምስገን ምዃኑ ኣብቲ ልዕሊኡ ዘሎ ደረጃታት ግን ብሰንኪ ድሑር ልምድታት ብቐንዱ ድማ መርዓ ትሕቲ ዕድመ ከምቲ ክኾኖ ዝግብኦ ከም ዘየለ ፀብጻባት ሃገራዊ ማሕበር ደቂ ኣንስትዮ ኤርትራ የመልክቱ። ነዚ ንምምሕያሽ በብኸባቢኡ ብዝካየድ ዘሎ ጎስጓሳትን ኣስተምህሮታትን እቲ ኩነታት ብመጠኑ ምምሕያሽ የርኢ ከም ዘሎ ኣብ ካልኣይ ደረጃ ብሓፈሻ ልዕሊ 43.3 ሚእታዊት ምብፅሑ ድማ ናይዚ ኣብነት ምዃኑ እቲ ብምኽንያት 8 መጋቢት ዝተዘርግሐ ሰነድ የነፅር። እዚ ኣሃዚ ዝግና ኣብ ኮሌጃት ናብ ልዕሊ 37.1 ሚእታዊ ስለ ዝወርድ ኣንጻርቶም ንምዕባለን ዕቤትን ደቂ ኣንስትዮ ዝሓልኩ ጎዳእቲ ልምድታት ዝካየድ ቃልሲ ክሕይዝ ዘዘኻኽር ምዃኑ ፀብጻባት ሃማዲየ የረድኡ። እዚ ከምዚ ኢሉ እንከሎ ሱታፌ መንእስያት ደቂ ኣንስትዮ ኣብ ዝተፈላለየ ሞያታት እንተለይ ኣብቲ ንደቂ ተባዕትዮ ጥራሕ ዝተሓዝአ ዝመስል ዝነበረ ዕዮታት እውን ርኡይ ለውጢ ከም ዘምፅአ እዚ ድማ ድኽነት ንምውጋድን ቁጠባዊ ዕቤት ንምርጋፅን ኣብ ሰላሰል ዘሎ መደባት ዓበ ኣስተዋፅኦ እዩ ዝገብር ዘሎ። ኣብ ንኡስ ዞባ ኣዶብሓ ምጥርናፍ ዓድታትን ቀዋሚ መነባብሮን ንምትብባዕ ትካላት ማሕበራዊ ኣገልግሎትን ናይ ሕርሻ መሬትን ይዋደድ ኣሎ። ኣማሕዳሪ ንኡስ ዞባ ኣቶ እድሪስ ዓሊ ንኤሪና ብዝሃቦ ሓበሬታ ኣብ ባድን ዝተጠርነፋ ዓድታት ኣብ ሕርሻ ነጢፈን መነባብሮአን ንኸመሓይሻ ልዕሊ 80 ሄክታር ተጸኒዑ ከም ዘሎ ኣብ ዒላ ባቡ ድማ ሓዳስ መደበር ጥዕና ትስራሕ ከም ዘላ ገሊፆም። እቶም ኣብ ማእከል ምምሕዳር ንኡስ ዞባ ዝኾነት ድሪት ዝተጠርነፉ ነበርቲ ዒላ ባቡ ሓስታ ምድጋግን ዓራርብን ሳላ ምጥርናፎም ድሮ ኣገልግሎት ትምህርቲ ጥዕናን ማይን ከም ዝተዋረደሎም ብምጥቃስ እተን ካልኦት ዓድታት እውን ተመሳሳሊ ተበግሶታት ክወስዳ ፀዊዖም። ዝተወጠኑ መደባት ልምዓት ኣብ ግዚኦም በድማዓነት ንክሰላሰሉ ውህደት ኩሎም ኣካላት ክድንፈዕ ኣብ ንኡስ ዞባታት ኣፍ ዓበትን ድባርባ ናብ ዝተኻየደ ኣኼባታት መዘኻኸሪ ቀሪቦም። ኣማሕዳሪ ንኡስ ዞባ ኣፍ ዓበት ኣቶ መሐመድ ኖር ረጅብ ንመደባት ስራሕ 2017 ብዝምልከት ንህዝቢ ኣብ ዝሃቦ መግለፂ ሽግር ዝተማይ ከተማ ኣፍ ዓበት ንምፍታሕ መስርሕ ምፅጋን ዝተበላሸወ መስመራትን ዒላታትን ይካየድ ከም ዘሎ ብምጥቃስ ኣብ ምምሕዳራት ከባቢ ናሮ ኣነስ ቃምጨዋን ጋዲም ሓሊብን ፀሓያዊ ፀዓት ክትከል ምምሕዳራት ከባቢ ፈልከትን ቅላመትን ድማ ተጠቀምቲ መስመር ኤሌክትሪክ ሕርጊጎ ንምግባርን መደብ ከም ዘሎ ሓቢሮ። ተሳተፍቲ ብወገኖም ፀገማት ዝተማይ ቅልጡፍ መፍትሒ ክርከበሉ ኣግራብ ዘብርሱ ሰባት ሕጋዊ ስጉምቲ ክውሰደሎም ተበላሽያ ዘላ ናይ ጓሓፍ መኪና ክትዕረ መደባት ስፖርት ኣብ ኣብያተ ትምህርቲ ክበራበር ዝብል ለበዋታት ተቐሪቦም። بخال وجن ابن الزبا دباربا بستخايدة تمساسالة أخيبا أما حضرت الزبا أتو أبراهام تكاب ذهبوا مجلس ككيدة أنها مسرح ديجاتاتن أرجعاتن كمون معك أمين حمدن تصادفوا نبرتن سرح تنياتات منجستن زن أركمز نبرت عيسو إذا تصادف النتزي بزحيلك قصل تلابيوم. إذا خمسين كل نبرت من حدار كبابي تماجلا بتشعة مجابي تاب كبابي جزالامزا عبد السرح زلو زمنا ودلل نستطف زلو من أسياد أخلا معي مدلاو أتابي عمام. أبن أصبح بارنتو جماعم رباطات جاش بارنتو داسن أنا قولن زلم عزلو جرادين بزمز جوزل لعبيت قرب حمل تنفرتات النايت خبابي أمو حسب رتو يجبر كم زلو تحبيرو.
المعتن إرينا بزهابو حبريتا نؤس زوبعهم نمسنا وحرشا متشو زخانة مريتن أخل تحت بايتا وماين كوان تزيبلو بزكايد وصعرن كمينستر حرشا بزرخبوهم وياوي حاجزنجن إلاتات قعيتهم ماي بمخزانن مريتهم بقبو بمدلدالن أطبابعي وصيتي رخبو كمزلو قليصام أبتن الزوبا أب 110 هكتار نتفتت لمعات جردين كم زكايد استغسه حلافي بيت صحفة مينستر حرشا من الزوبا بارنتو أتوم برحتهم قبر هيوت تلمي عزلو نسعرن نحن نايتهم أفريت زقول لح مخانو بمحبر متقرنافهم نتفتاتهم نمحيال عبي أستواصو كم زلو عن تسيرو